ስርዓተ ፀሓይና ኣዝዩ ሰፊሕን ዝተሓላለኸን መስተንክራዊ ተፈጥሮ ኮይኑ 8 ዓለማት ሓንቲ ፀሓይ ብድምር ልዕሊ 290 ወርሕታት ደረቕ በረድ 5 ንኡሳት ዓለማት ከምኡ ድማ ኣስትሮይድ ተባሂሎም ዝፍለጡ ዓበይትን ንኣሽቱን ደናጉላታት ኣብ ውሽጡ ሓቒፉ ዝሕንበብ ኣድማሳዊ ሓይሊ እዩ። ኣብ ስርዓተ ፀሓይና ነፍሲ ወከፍ ዓለም ናታ ዝኾነ ፍሉይ መለለይን መለክዕን ኣለዋ። ካብተን 8 እተን 4 ዓለማት ብኣኻውሕ ዝፍለጣ ኮይነን እዚአን ከዓ ሜርኩሪ፣ ቬኑስ፣ ምድሪ ከምኡ ድማ ማርስ እየን። እተን ዝተረፋ 4 ከዓ ኣብ ክልተ ይኽፈላ። ጁፒተርን ሳቱርንን ብገዘፍቲ ጋዝ ይፍለጣ፣ ዩራነስ ኔፕቱንን ድማ በረድ ዓለማት ተባሂለን ይጽውዓ። ሜርኩሪ ኣብ ስርዓተ ፀሓይና እታ ዝናኣሰትን ናብ ፀሓይ ዝቐረበትን ዓለም እያ። ሜርኩሪ ንፀሓይ ክትዘራ 88 መዓልታት ይወስደላ። እዚ ማለት ድማ ሓደ ዓመት ኣብ ሜርኩሪ 88 መዓልታት ኣብ ምድሪ እዩ። እዚ ንሜርኩሪ ኣብ ስርዓተ ፀሓይና እታ ዝሓፀረ ዓመት እትውንን ዓለም ይገብራ። ብሰንኪ ብርቱዕ ሃበስታን ፀሓይን ኣዝዩ ረቂቕ ሰማያትን ገጽ ሜርኩሪ ዝባደመ እዩ። ኣብ ሜርኩሪ ወቕቲ የለን። ብኻልእ ኣባህላ ሓጋይ ኮነ ክረምቲ ዝበሃል የለን። ኣብ ሰማያት ሜርኩሪ ደበና፣ ማይ፣ ንፋሳት ኣይርከቡን። ጽንኩር ሙቐት ሜርኩሪ ኣብ ግዜ ቀትሪ ክሳብ 430 ዲግሪ ሴንቲግሬድ ይድይብ። ብግዜ ለይቲ ድማ ኣስታት 180 ትሕቲ ባዶ ክወርድ ይኽእል። ከባቢ 71 ሚእታዊት ከርሲ ሜርኩሪ ብሓጺናዊ ባእታታት ዝተለበጠ ስለ ዝኾነ በቲ ካብ ፀሓይ ዝመጽእ ቀጥታዊ ሓይሊ ሙቐት ንገጽታ ዓለም ቀጢፉ የርስኖ። ቬኑስ ካብ ፀሓይ ኣብ መበል ከላይ ደረጃ እትርከብ ኮይና መብዛሕትኡ ግዜ ብምኽንያት ገዝፋን ኣቃውማን ሃፍቲ መሬት ተባሂላ ትጽዋዕ። ገዚፍን መርዛምን ሃዋህው ኣለዋ። መብዛሕትኡ ካብ ካርቦን ዳይኦክሳይድ ዝተሰርሐ ኮይኑ ደበናታታ ከዓ ሳልፈሪክ ኣሲድ ኣለዎ። እዚ ድማ ኣዝዩ ዝለዓለ ውጽኢት ግሪንሃውስ ይፈጥር። ከም ውጽኢቱ ድማ ቬኑስ ኣብ ስርዓተ ፀሓይና እታ ዝረሰነት ዓለም እያ። ሙቐት ገጻ ድማ ከባቢ 465 ዲግሪ ሴንቲግሬድ ይበጽሕ። እዛ ዓለም ኣዝያ ቀስ ኢላ እያ ትሕንበብ። ቬኑስ ኣንጻር ካልኦት ዓለማት እያ ትዘውር። ብኻልእ ኣባህላ ኣብ ቬኑስ ፀሓይ ብምዕራብ ትወፅእ፣ ብምብራቕ ድማ ተዓርብ። ሓንቲ ምዝዋር ንምዝዛም ድማ 243 ናይ ምድሪ መዓልታት ይወስደላ። ዝገርም ነገር ኣብ ቬኑስ ሓንቲ መዓልቲ ካብ ዓመታ ትነውሕ፣ ዓመታ ድማ 225 ናይ ምድሪ መዓልታት እዩ። ቬኑስ ከም መብዛሕትአን ካልኦት ፕላኔታት ኣዋርሕ ወይ ድማ ቀለቤት የብላን። ምድሪ ብኣስታት 150 ሚልዮን ኪሎ ሜትር ካብ ፀሓይ ርሒቓ ኣብ መበል 3ይ ደረጃ እትርከብ ህይወታዊት ዓለም እያ። እቲ ካብ ኩለን ዓለማት ፍልይ ዘብላ እንተሎ ክሳብ ሕጂ ዘሎ መጽናዕቲ እታ እንኮስ ኣድማሳዊት ዓለም ንህይወት እትድገፍ ምዃኑ እዩ። ከባቢ 71 ሚእታዊት ገጽ ምድሪ ብማይ ዝተሸፈነ ክኸውን ከሎ ትስተረፈ 29 ሚእታዊት ድማ ንቑፅ መሬት እዩ። ዓለምና ብእምባታት፣ ብስንጭሮታት፣ ብዝፈስስ ወሓይስ ማይ፣ ብዝፍንጀር እሳተ ጎመራ፣ ብዝምሕርን ዝቐዝፍን ኩነታት ኣየር ዝተኸበበት መስተንክራዊት ስፍራ እያ። ሰማያት ምድሪ ብናይትሮጅን ጋዝ፣ ኦክሲጅን፣ ሃይድሮጅን፣ ኣርጎን፣ ካርቦን ከምኡ ድማ ብዝተፈላለዩ ባእታታት ተኸቢባ ትርከብ። እዞም ባእታታት እዚኦም ብውልቆም ሓደገኛታት እኳ እንተኾኑ ንባዕላቶም ምስተሓናፈፁ ግን ንህይወት ከርብሕ ዝኽእል ፍሬታት እዮም ዝህቡ። ዓለምና ኣብ ዙርያ ፀሓይ ሓደ ዑደት ክትገብር 365 መዓልታት ይወስደላ። ብኻልእ ኣባህላ ድማ ኣብ ዙርያ ፀሓይ ካብ ሓደ ቦታ ተበጊሳ ናብታ ዝነበረታ ክትምለስ ሓደ ዓመት ይወስደላ ማለት እዩ። ምድርና ዘይከም ሜርኩሪን ቬኑስን ናይ ባዕላ ወርሒ ኣላታ። ኣብ ምድሪ 4 ወቕትታት ድማ ኣለዉ። እዞም ወቕትታት እዚኣቶም ከዓ ሓጋይ፣ ክረምቲ፣ ጽድያ ከምኡ ድማ ቀውዒ እዮም። ማርስ ብቀያሕ ፕላኔት እትፍለጥ ኮይና ካብ ፀሓይ ብማእኸላይ ገምጋም 228 ሚልዮን ኪሎ ሜትር ርሒቓ ኣብ መበል 4ይ ደረጃ እትርከብ ዓለም እያ። ማርስ ንፀሓይ ክትዘራ ኣስታት 687
መዓልታት ይወስደላ። ዳርጋ 2 ዓመት ኣብ ምድሪ 1 ዓመት ኣብ ማርስ ማለት እዩ። ኣብ ባዕላ ክትሽክርከር ኮላ ድማ 28 ሰዓታትን 37 ደቃይቕን ይወስደላ። እዚ ምስ ናይ ምድሪ ሰዓታት ተመሳሳሊ እዩ። ማርስ ከም መሬት ሓንቲ ወርሒ ዘይኮነስ 2 ንኣሽቱ ኣዋርሕ ኣለዋ። ኣስማተን ድማ ፋቦስን ዲሞስን ይበሃላ። ሰማያት ማርስ ብብዝሒ ብካርቦን ዳይኦክሳይድ ዝተሸፈነ ኮይኑ እዚ ድማ ህይወታውያን ብቐሊሉ ንኸይነብሩ ይገብር። ማርስ ከም ምድሪ ኣብ ሰሜናዊ ጫፍን ደቡባዊ ጫፍን ብበረድ ዝተሸፈነ ኮይኑ ማእኸላይ ሙቐት ድማ 62 ዲግሪ ሴንቲግሬድ ትሕቲ ባዶ እዩ። ኣብ መጻኢ ደቂ ሰባት ክነብሩላ ተስፋ ዘለዋ እታ እንኳ ዓለም ድሕሪ መሬት እያ።